መጽናዕትታት ከም ዝገልጽዎ እንድሕር ኮይኑ፣ 39.5 ናብ 40 ዝተጸግዐ ሚእታዊት ካብ ህዝቢ ዓለምና ብዲፕሬሽን ወይ ከዓ ብጭንቀት ከም ዝሳቐ እዩ ዝነግር። ጭንቀት ስምዒት እዩ ወይ ከዓ ፊሊንግ እዩ። ፊሊንግ ድሕር ኮይኑ ከዓ ኤነርጂ እዩ ማለት እዩ። ኤነርጂ ክንብል ከለና ግን ሎው ቫይብሬሽን ዘለዎ ኔጌቲቭ ኤነርጂ ኢና ንብል ዘለና። ሶ ሎማዓንቲ ኣብዛ ቪድዮ እዚኣ ከመይ ጌርና እዞም ኣብ ነብስና ዘለዉ ኔጌቲቭ ኤነርጂ ከም ነውፅኦም ክንርኢ ኢና። ክሳዕ መጨረሻ ምሳይ ጽንሑ። ኦኬ፣ እምበኣር፣ ከምዛ ቀድም ኣቢለ ዝነገርኩ ሎማዓንቲ እዞም ኣብ ነብስና ዘለዉ ኔጌቲቭ ኤነርጂ ከመይ ጌርና ሪሙቭ ከም ንገብሮም ወይ ከዓ ከመይ ጌርና ከም ነውፅኦም ክንርኢ ኢና። ቅድሚኡ ግን ቀድም ኣቢለ መብርሂ ክህበኩም እደሊ ኣለኹ። ምኽንያቱ ኣካላትና ኣእምራዊ ኣሎ፣ ኣካላዊ ከዓ ኣሎ። ሶ ኣእምሮና ብመልክዕ ስእሊ እዩ ዝሰርሕ፣ ኣካላትና ከዓ ብመልክዕ ፊሊንግ ወይ ከዓ ብመልክዕ ስምዒት እዩ ዝሰርሕ። ነዚ ኣብነት ክኾነና ዝኽእል ሓደ ነገር ክነግረኩም። ንኣብነት፣ ኣእምሮና እንድሕር ርኢና፣ ገለ ነገራት ክንዛረብ ከለና ቀልጢፉ ኣእምሮና ናብ ስእሊ እዩ ዝኸይድ። ንኣብነት እንድሕር ማዕጾ ኢለ ኣብዚ ቀልጢፉ ኣብ ኣእምሮኹም ዝመጽእ ናይ ማዕጾ ስእሊ እዩ እምበር እታ ማዕጾ ትብል ቃል ኣይኮነትን ትመጽእ። ወይ እንድሕር ብጫ ኢለ ብጫ ትብል ቃል ዘይኮነስ ናይ ብጫ ሕብሪ ዘለዎ ስእሊ እዩ ኣብ ኣእምሮና ቀልጢፉ ዝመጽእ። ዝተፈላለየ ከምዚ እንዳበልና ክንቅጽል ንኽእል። ሞባይል እንድሕር ኢለ እታ ሞባይል ትብል ቃል ዘይኮነት እታ ናይ ሞባይል ስእሊ እያ ኣብ ኣእምሮና። ኣእምሮና ብኸምዚ ንመገዲ እዩ ዝሰርሕ። ዝኾነ ነገራት ክንገብር ከለና ስእሊ እዩ ዝሕዝ። ብስእሊ መገዲ እዩ ከዓ ዝቕመጥ። እቲ ካልኣይ ኣካላትና እዩ። ኣካላትና ከዓ ብመልክዕ ስምዒት እዩ ነገራት ዝሕዝ። ነዚ ኣብነት ክኾነና ከዓ ብዝተፈላለየ ኣጋጣሚ ሰባት ብዙሕ ነገራት ክዛረቡና ይኽእሉ እዮም። ሕማቕ ክኸውን ይኽእል፣ ጽቡቕ ክኸውን ይኽእል። ግን ነቲ ቃላት ዘይክንዝክሮ ንኽእል ኢና። ግን እቲ ዝተዛረቡና ዘረባ ኣብ ውሽጥና ዝፈጠሮ ስምዒት ግን ፈጺምና ኣይንርስዖን ኢና። ገለገለ ሰባት ሰባት ሕማቕ ነገራት ዝዛረብዎም ወይ ገለ ነገራት ደስ ዘይበሎም ዘረባ ይዛረብዎ እሞ ነቲ ነገራት ኣዝዮም ኤግዛጀሬት ይገብርዎ ወይ ከዓ የጋንንዎ እሞ፣ ከምዚ ሕማቕ ኮይ ተዛሪብኒ እቲ ወዲ እቲ ኔቦሎ ባሱ ክሪኦ ኣይደልን እየ፣ ብዛዕባኡ ኣይተልዕሉለይ፣ ብዛዕባኡ ክሰማዕ ኣይደልን እየ እንዳበልና ንነዊሕ ንጸንሕ እሞ ድሕሪኡ እንታይ ከም ዝገበረና እውን ክንርስዖ ንኽእል ኢና። እንተኾነ ግን እቲ ንገብሮ ዝነበርና ወይ እቲ ሰባት ገይርዎ፣ እቲ ሰብቲ ገይርዎ ንብሎ ዘለና ስምዒት ግን ኣብ ውሽጥና እዩ ዝተርፍ። ሶ ሕማቕ ንኽስምዓና ዝገብረና እቲ ኣብ ውሽጥና ዝተርፍ ስምዒት። ስለዚ ኣካላትና ነገራት ብመልክዕ ስምዒት እዩ ኣብ ውሽጥና ዝሕዞ። እሱ ከዓ መንፈስና ወይ ነቲ ማንነትና ጋይድ ክገብሮ ይጅምር። ምኽንያቱ ኣብ መንፈስና እዩ ፕሪንት ዝኸውን እቲ ስምዒት እዩ። ስለዚ ብዝተፈላለየ መገዲ ሰባት፣ ሕማቕ ጭንቀት፣ ሕማቕ ስምዒታት ኣብ ነብስና ክንሕዝ ንኽእል ኢና። ካብ ንእስነትና ጀሚርና በተዓባብያና ክኸውን ይኽእል እዩ። ኣብ ትምህርቲ፣ ቡል እንዳተገበርና መጺና ክንከውን ንኽእል ኢና። ዝነበርናሉ ዓዲ ክኸውን ይኽእል እዩ። ብዙሕ ነገራት፣ ብዙሕ መገድታት ክኸውን ክህሉ ይኽእል እዩ። ግን ሕማቕ ስምዒታት እንዳሓዝና ወይ ከዓ ጭንቀት ናይ ነዊሕ ዓመት ኣብ ውሽጥና ዝተተሓዘ ትራውማ ክህልወና ይኽእል እዩ። እዚ ነገር እዚ ነዊሕ ምስ መጸ እንታይ ከም ዝተፈጠረ እውን ዘይክርዳኣና ይኽእል እዩ። ግን መንነትና ጋይድ ይገብሮ እዩ እቲ ስምዒት ወይ ከዓ እቲ ሕማቕ ኤነርጂ ኣብ ነብስና ዘሎ። ብድሕሪ ህይወትና ክንቅይር እውን እንተደለና እቶም ኤነርጂ ኣብ ውሽጥና ዘለዉ ክሳዕ እቶም ኔጌቲቭ ኤነርጂ ብሎው ቫይብሬሽን ዝኸዱ ዘለዉ ክሳዕ ዘይወፁ ናብቲ ዝቕፅል ክንሰግር እውን ኣዚና ንሽገር ኢና። ስለዚ ናይ ሎማዓንቲ ንሪኦም EFT ማኑዋል ዝብል ፕራክቲካል ዝኾነ ነገር ከመይ ጌርና ኢና እቶም ኣብ ነብስና ዘለዉ ኔጌቲቭ ኤነርጂ ከም ነውፅኦም ክንርኢ ኢና። EFT ማኑዋል ማለት፣ ኢሞሽናል ፍሪደም ቴክኒክ ማለት እዩ። ጸሓፊ ናይዚ፣ ዳውሰን ቸርች ይበሃል። እታ መጽሓፍ ድሕር ደሊኹም ኣብ ስክሪን ኣላትኩም ከድኩም፣ ክትርእይዋ ወይ ከዓ ሙሉእ እቲ መጽሓፍ ከተንብብዎ ትኽእሉ ኢኹም። ንሎማዓንቲ ግን ብዙሓት ሰባት በዚ ነገር እዚ ስለ ዝሳቀዩ እቶም ኣብ ውሽጥና ኣብ ነብስና ዘለዉ ኔጌቲቭ ኤነርጂ ከመይ ጌርና ነውፅኦም ክንርኢ ኢና ማለት እዩ። ሶ ኣብ ኣካላትና፣ ግላንድስ ኣለዉ። እዞም ግላንድስ ነቲ ኤነርጂ ኣብ ውሽጥና ዘሎ ኤነርጂ ድሕዝ ዝተሓዝ ወይ ከዓ ዝዕቀብ ኣብቶም ግላንድስ እዩ። እዞም ግላንድስ ኣብ ዝተፈላለየ ቦታ ናይ ነብስና ኣለዉ። ንዖም ታፕ እንዳገበርና ነዊሕ ኣየር ንውሽጥና ዲፕ ብሬዝ እንዳገበርና ቀስ እንዳገበርና ከዓ እንዳውፀና ነዞም ኣብ ውሽጥና ዘለዉ ኔጌቲቭ ኤነርጂ ወይ ከዓ ሕማቕ ስምዒታት ከነውፅኦም ከመይ ጌርና ከም ነውፅኦም ክንርኢ ኢና ማለት እዩ። ሶ ምናልባት ነዛ ቪድዮ እዚኣ እንዳረኣኹማ እንድሕር ምሳይ ፕራክቲስ ክትገብሩ ትደልዩ ኮንኩም ሜክ ሹር ኣብ ጽቡቕ ቦታ ክትህልዉ እንዳዘወርኩም ወይ ካልእ ኣክቲቪቲ እንዳገበርኩም ክትኮኑ ጽቡቕ ኣይኮነን። ምኽንያቱ ሴፍ ክትኮኑ ስለ ዘለኩም ብዝተኻእለ መጠን ኣብ ገዛ በይንኹም ተኾንኩም ኣብ ጽቡቕ ኮፍ መበሊ ኮፍ ኢልኩም ፕራክቲስ ክትገብርዎ በዚ ኣጋጣሚ እዚ ይዕድመኩም። ሶ እንታይ ኢና ክንገብር? መጀመርያ ጽቡቕ ጌርና ኮፍ ክንብል ኢና፣ ኮምፈርት ኮይንና። ሶ ቅድሚ ምጅማርና እቶም ግላንድስ ኣብ ነብስና ዘሎ ታፕ እንዳገበርና ቅድሚ ነቲ ኤነርጂ ሪሙቭ ክንገብር ምጅማርና ምስኡ ማዕረ ማዕሪኡ ከዓ ኣየር እንዳእተና ኣየር እንዳውፀና ክንቅፅል ኢና ማለት እዩ። ኦኬ፣ ሶ መጀመርያ ዲፕ ብሬዝ ክንገብር እዩ ዘድልየና። ምኽንያቱ ዓሚቕ ትንፋስ ንባዕሉ እቲ ስምዒታትና ሪሊዝ ብመልክዕ ትንፋስ ክነውፅኦ ከለና ሪሊዝ ክንገብር ወይ ከዓ እፎይታ ክስምዓና ስለ ዝገብር። ሰለስተ ግዜ። በዚኣ ክንጅምር ኢና። ሓንቲ ግላንድ ኣብዚ ኣለና። ኦኬ? በዘን ክልተ ፃብዕትና ታፕ ታፕ እንዳገበርና ከምዚ ጌርና እንዳሃረምና ክንቅፅል ኢና ማለት እዩ። ቀዳመይቲ እዚኣ እያ። ምስኡ እንድሕር ደሊኹም ዲፕ ብሬዝ ክትገብሩ ትኽእሉ ኢኹም። ክትብሉ ትኽእሉ ኢኹም። ድሕር ደሊኹም ከዓ ክትብሉ ከለኹም ሰላም ናብ ውስጠይ የእቱ። ክትብሉ ከለኹም ከዓ ሕማቕ ስምዒት ኣብ ነብሰይ ዘሎ ከዓ የውፅኦ ክትብሉ ትኽእሉ ኢኹም። ከምዚ ዓይነት ቃላት ንዓኹም ምስ ዝሰማማዕ ክትጥቀሙ ትኽእሉ ኢኹም። ሶ እታ ቀዳመይቲ እዚኣ እያ። ኣብዚኣ ለቨል ናይ ኢድና ረኣየኩም ኣላ። ኣብዚኣ እያ ታፕ ታፕ ንገብር ማለት እዩ። እታ ቀፂላ ደላ ኣብዚ ናይ ሸፋሽፍቲ ዓይንና ልዕል ኢልና ኣብዚ ማለት እዩ። ኦኬ፣ ምክንያቱ ፓይናል ግላንድ ኣብዚ ማእኸል ውሽጢ ስለ ዝርከብ ከምዚ ጌርና ክንትንክፎ ንኽእል ኢና ማለት እዩ። ኦኬ፣ ኣትሪርኩም ክትሃርሙ ኣየድልየኩም። ለናብዚ። ቀፂልና ናብዚ። ኣብዚ ናይ መንከስና ከባቢ። ካብኡ ቀፂልና ናብዚ። ኣብዚ ናይ ሓንጎልና ከባቢ። ካብዚ ቀፂልና ኣብዚ ናይ ኣፍ ልብና እዛ ማእከል ምሻላ ንፀጋም ቁርብ ልዕ ኢልና ኣቢልና ኣብዚ። ናይ መጨረሻ ኣብዚ ናይ ኢድና ኣብዚ ታሕቲ ናይ ጎንና ካብዚ ኣብዚ ከባቢ ማለት እዩ። ኦኬ፣ ሓደ ፓርት ወዲእና ኣለና። ኦኬ፣ ሶ እዚ ጸጋማይ ፓርት ኢና ጌርና። ብየማንኩም እውን ክትገብሩ ትኽእሉ ኢኹም። ናይ የማናይ ኢድኩም ኣብዚ፣ ሓደ ኣብዚ፣ ካልኣይ ኣብዚ፣ ደን ኣብዚ፣ ድሓር ኣብዚ፣ ደን ኣብዚ። ድሓር ኣብዚ። ናይ መጨረሻ ከዓ ኣብዚ። ኦኬ፣ ኦኬ። ኣብ ነብስና ብዙሓት፣ ከምቲ ኣቐዲም ኣቢለ ዝነገርኩም፣ ብዙሓት ፓርት ኣለውና፣ ግላንድ። እዞም ግላንድ እዚኦም ኤነርጂ ዝዕቅቡ ግላንድ እዮም። ሶ ንዕኦም ታፕ እንዳገበርና ሪሊዝ ክንገብሮ ንኽእል ኢና። ከምቲ ኣቐድም ኣቢለ ዝነገርኩኹም EFT ማኑዋል ቴክኒክ እዩ ዝበሃል። እዚ EFT ቴክኒክ እዩ ዝበሃል፣ ኢሞሽናል ፍሪደም ቴክኒክ ማለት እዩ። ኦኬ፣ EFT፣ ኢሞሽናል ፍሪደም ቴክኒክ። እቶም ኣብ ውሽጥና ዘለዉ ስምዒታት ወይ ከዓ እቲ ኣብ ውሽጥና ዘሎ ኤነርጂ ነዊሕ ዓመት ምሳና ዝመፀ ክኸውን ይኽእል እዩ። ካብ ንእስነትና ጀሚሩ በተዓባብያና ክኸውን ይኽእል እዩ። በቲ ከባቢና ዘጋጠመና፣ ኣብ ስደት ዘጋጠመና፣ ብዝተፈላለየ መገዲ ሕማቕ ነገራት፣ ሕማቕ ሽግራት፣ ሕማቕ ነገራት ከጋጥሙና ከለዉ ኣብ ውሽጥና ብመልክዕ ስምዒት እዮም ዝቕመጡ፣ ብመልክዕ ኤነርጂ እዮም ዝቕመጡ። እዞም ኤነርጂ እዚኦም ግን ኔጌቲቭ ኤነርጂ፣ ብጣዕሚ ሕማቕ ወይ ከዓ ሎው ቫይብሬሽን ዘለዎም ኤነርጂ ብምዃኖም ነቲ ናብቲ ቅድሚት ዘሎ ህይወትና ንኽንሰግር ወይ ከዓ ናብቲ ካልኣይ ደረጃ ናይ ህይወትና ንኽንቅፅል ዕንቅፋት ዝኾኑና ኣዝዮም ሓደገኛታት ዝኾኑ እዚኦም ኔጌቲቭ ኤነርጂ እዮም። እዞም ስምዒት ንብሎም ዘለና ወይ ከዓ እዚ ጭንቀት ንብሎ፣ እዚ ኔጌቲቭ ነገር ክሳዕ ኣካላዊ ዝኾነ ሕማም ከምፅእ ይኽእል እዩ። ኣዝዩ ሓደገኛ ስለ ዝኾነ ክሳዕ ኣካላዊ ዝኾነ ዝረአ ሕማም ከምፅእ ስለ ዝኽእል፣ ከምዚ ሕጂ ከርእየኩም ዝፀናሕኩም ታፕ እንዳገበርኩም ንተደጋጋሚ ክንዲ ዝደለኹሞ ግዜ ክትገብሩ ትኽእሉ ኢኹም። ንጎ ንጎ ንሸውዓተ መዓልቲ፣ ንቐፃሊ ነዊሕ ግዜ ክትገብርዎ ትኽእሉ ኢኹም። ሕማቕ ክስምዓኩም ከሎ፣ ጭንቀት ክስምዓኩም ከሎ፣ ደስ ዘይብል ስምዒት ኣብ ዝተሰማዓኩም ግዜ ኮፍ ኢልኩም ኣየር ንውሽጢ እንዳእተኹም፣ ኣየር ዲፕ ንውሽጢ እቲኹም ቀስ እናበልኩም እንዳውፃኹም እዚኦም ዘርኣኹም ግላንድ ታፕ ታፕ እንዳገበርኩም እንዳተንከፍኩም እንዳሃረምኩም ናብቲ ኖርማል ሌቨል ክትመፁ ክሕግዘኩም እዩ። ሶ ናይ ሎማዓንቲ ቪድዮ እዚኣ እያ ነይራ። It's very important። ደጋጊምኩም ረኣይዋ፣ ፕራክቲስ ክትገብሩ ከለኹም ደጋጊምኩም ፕራክቲስ ግበርዎ። ንኻልኦት ሰባት ብከምዚ ዓይነት ነገር ዝሽገሩ ሰባት እንድሕር ኣለዉ ኮይኖም ከዓ ንዕኦም ሼር ግበርሎም። እዛ ቪድዮ እዚኣ ክገብራ ዝተገደድኩ ናብቲ ቀፃሊ ፕላነይ ወይ ከዓ ናብቲ ዝቕፅል ዘሎ ትምህርቲ ቅድሚ ምስጋርና እዚኣ ኢምፖርታንት ወይ ከዓ እዚኣ ኣገዳሲት እያ ኢለ ስለ ዝሓሰብኩ እዛ ቪድዮ እዚኣ ገይረልኩም። ፈቲኹም ክትኮኑ ተስፋ ገብር። ኣብ ቀፃሊ ብካልእ ቪድዮ ክሳዕ ንራኸብ። ሰላም።